ማዕከናት ዜና እስራኤል ካብ ዝዛረባሉ ዘለዋ ብዛዕባ ተባዕ ዜጋ ኤርትራዊ። እዚ ክሳብ ሕጂ ዝቕጽል ዘሎ ኲናት ኣብ ልዕሊ 1220 እስራኤላውያን ዘጥፍአ መጥቃዕቲ ብዕጡቓት ዝፍለጥ ጉጅለ ሓማስ ብዕለት 7 ጥቅምቲ ብዝተኸፈተ መጥቃዕቲ ከምዚ ክሳብ ሕጂ ዓጋቲ ዘይተረኽቦ ዝቕጽል ዘሎ ኲናት ከም ዝፍለጥ፣ ኣብዚ ከምዚ ኢሉ ከሎ ህይወቱ ኣብ ሓደጋ የእትዩ ሓደ ዜጋ ዝኾነ እስራኤላዊ ዝኾነ ሌተናል ኮሎኔል ህይወቱ ኣብ ሓደጋ የእትዩ ዘድሓነ ነባሪ እስራኤል ዝኾነ ኤርትራዊ ሙሉጌታ ጸጋይ ብዘርኣዮ ትብዓትን ዝገብሮ ሰናይ ተግባራትን ሚኒስትሪ ውሽጣዊ ጉዳያት እስራኤል ሞሼ ኣርበል ቀዋሚ መንበሪ ናይ እስራኤል ወረቐት ከም ዝሃቦ ተፈሊጡ። ቀጺለን ብዛዕባ እዚ ኩነታት ማዕከናት ዜና እስራኤል ዝዛረባሉ ዘለዋ እዋን ትብዓትን ቆራጽነትን ዝመልኦ ሰናይ ተግባራት ሙሉጌታ ጸጋይ የመስግና ኣለዋ። ናብታ ከባቢ ቃዛ እትርከብ ሴዶሮቲ እትበሃል ከተማ ኣብ ዝኣተውሉ እዋን ነቲ ምኽንያት ሕግታት መሰል ብሕትውና ሰራዊት እስራኤል ብናይ ብርዒ ወይ ኮድ ስም ጥራይ ሌተናል ኮሎኔል Y ብዝብል ተጠቒሱ ዘሎ ኣባል ሰራዊት እስራኤል ተኲሶም ኣብ ዘውድቑሉ እዋን በቲ ኣብ ከብዱ ዝፈሶ ዝነበረ ደም ሃለዋቱ ኣጥፊኡ ወዲቑ ነበረ። እቲ ሌተናል ኮሎኔል ድሕሪ ዝተወሰነ ግዜ የዒንቱ ኣብ ዝኸፈተሉ እዋን በቲ ተባዕ ኤርትራዊ ሙሉጌታ ጸጋይ ነቲ ካብ ከብዱ ዝፈሶ ዝነበረ ደም ንምዕጋት ኣብ ጎኑ ኮይኑ ሓገዙ ከበርክትን ክሕግዝን ሞራል ክህቦን ኣጆኻ ክሳብ መወዳእታ ኣብ ጎንኻ ኣለኹ ብምባል ሓገዙ ከበርክት ጀመረ። ድሕሪ 2 ሰዓታት ግና ካልእ ወዲ ዜጋ ምስ ረኣዮም ንኽልቲኦም ብማኪና ገይሩ ናብ ሆስፒታል እዩ ወሲድዎም። ድሕሪ እዚ ሌተናል ኮሎኔል ኣብ ሆስፒታል ብምቕናይ ሓውዩ ምስ ወጸ ግና ነቲ ህይወቱ ዘድሓኖ ኤርትራዊ ሙሉጌታ ጸጋይ ብኽብሪ ምስጋናን ይግብኦ እዩ ብምባል ናብ ሚኒስትሪ ውሽጣዊ ጉዳያት እቲ ሃገር ሞሼ ኣልበር ንሙሉጌታ ጸጋይ ኣብታ ሃገር ብሕጋዊ መልክዕ ከንብሮ ዝኽእል ወረቐት ናይታ ሃገር ንኽወሃቦ ሕቶ ኣቕሪበሉ። ነዚ ጉዳይ ዝሰምዐ ሚኒስትሪ ውሽጣዊ ጉዳያት ሞሼ ኣርበል ንኤርትራዊ ሙሉጌታ ጸጋይ መንበሪ ወረቐት ናይታ ሃገር ንኽወሃቦ ድማ ወሰነ። ኩለን ማዕከናት ዜና እስራኤል ድማ ንሙሉጌታ ጸጋይ በቲ ዝገበሮን ተባዕን ቆራጽን ሰናይ ተግባራቱን ክውድሳን ከመስግናን እየን ዝረኣያ ዘለዋ።